كالسينا أو قلنكم كينا نمن حزنا ناخم حزنا وطعتكم صوت تقادلوا ما تقادلين تقادلوا با هم اللي تقادلوا حس قارنا يا ولد تا تشكرنا لين دين دقمو اما حاشنا يكون تقادلوا اين قادلين كان قدال ما سدتنا دين خد سدت حسوكم بقى انا عطم بان قادل خدام قدال اين قادل بقى كل حرقنا منقص اسمع منقص بحال اين قادلي بقى اين قادلي نعم قدال صاب صخون خالي بقى حرقنا كراس سدت خا بحط خط واقع منقصي كل خرابي سلام زخبركم من فتواتن بيسب نايزي channel كم يتخونو لمون كم تلمود باستفرالي زعباتات مسئكم الله قرمي اجن ازي channel نخعبي ازي فيديو دمانا وخالتنا خبصح لايك شير كومنت بعد ما سبسكرايب مقبارا يترسعو جزياوي ممحدار تقراي مجلس اوزيو واناوي مجلسي جزياوي ممحدار تقراي انت ايو زبل نمنتاي خوازيو عالامو انت ايو زبل نقرات بزرزر نسعبالكم يخون وانا مجلسي جزياو ممحدار تقراي كم زي يبل بسم حرا مريت او عفار زنقساوس عطقات بمسمر برحاله ناب كونابا نمحلاف بزي ابيلوم ابلع لتقراي طقعات كفصمو اب زفتون لوان بزي حليفكم ابلع لحونا هزبي تقراي طقعات كتفصمو اين فقدن مس زودم هزب عفار ناب قونص اذا اتو كينوم زاغيد ابلع لدق عفار تخص بمخفات هوكت فطيرهم ولو ازي تغبار اب تحتي زخونه يخون كونتات تقبالنت يبلون حزبن غزياو ممحدار تግራይን እውን ብጽኑዕ ዝኹንንዎን ንሕውነት ህዝብታት ዓፋርን ትግራይን ዘይምጥንን ተግባር ምዃኑ ይገልጹ ሕዚ እውን ኣብ ልዕሊ ንጹሃን ዜጋታት ጥቃዓት ንኽፍጸም ትእዛዝ ዝሃብኩም ትእዛዝ ተቐቢልኩም ዝፈጸምኩምን ካብ ተግባርኩም ክትቆጠቡ እናተሓሳሰብና ተጋሩ ንንባዓልና ክንታኾስን ክንዳመን تتحابرو زلهم أكلات كاب تجباركم كتقطعون حزب تجراي حزب عفارن نسلام ونمزراج زجبر زلهم قصاص دو كتبلو يجبا حزب عفار بحافشة كبابتات برحالين كونا باندما بفلاي حونة حزبتات عفارن تجراين كيزرق ببقوانو نقت تجبرو زلهم حونتاون حلفنت استمروا صنعنا سلام امنتن حزبن جزياو من محدارن تجراي زلوا من أدان كبرن إن جلسوا بمهنيتا وشتنا سفترة شجر زبص حكومة وقداتن هوكتن بزقباء نجنزبو إنا جزياو من محدار تجراي نايكلتي هزبتات سلام نمعماون أبوشتنا زلص أجمات بالزبن مفتاح كل مدايس عرنا تناخرنا كقصلو إنا بزي أمي فيدرال منجستي بهراوي كلاوي منجستي عفارن أزيز أجم كيسفحن ناوكالي توساخ شجر كي عبي كله بهدأتن سلام زرق تجوارات كيف تأمن زكال كله سعره تجبرو نتحساسب جزياو من محدار تجراي سأجم تجراين بتجارو أب تجراين كفتح اللو إلو بصنع أمن سلزي انتنا أسا ترانا جركم ويس زحشة من مرز مسيركم سأجمنا بقفهم مسكن فتحينا لكم التنقص عاوز زلهم وجناتنا زلكم مفرلاي بسلامون بوليتيكاون أجواب مفتاح زلنا قرونات داجمنا نار رجاجزنا عندكم كتم اللسون نلزب قربات كتخونن جزياو من محدار تجراي دقيمو صاوعيتي يقرب مجلزي نمنتا اي وصيو زبل نجر كم تقدم كبل استجلصه اب عفار تمالي حنتي باترول ناي حرامريت باترول زخونت مالتيو بتولد تعفار اذا باترول توقعا عنونو الى لا مالتيو حرامريت تجرايون اب عفار أبزلولو جزيتات خمس عينات تقاومو يقطمهم على زبل جزياوي من محدار من قصة تجراي خمس كبل مجلسي أو زي اللو مالتيو سلزي حرام ريت تجراي ون انت أيو كم يقات مزنجر بمنتهون تتخصص تيزبل إذا باترول نشي فيديونا لا خريقكم مالتيو بدك عدي خمسي لا دخع على تقطعت أزلا مالتي تساوي رازلا إذا باترول نمنتا يوم سيرما اتمخنيات خان تاي زبل قسيلنا اصارينا فيديو نسرح لكم يخون مالتيو استي او حرام مريت انت يغاطيمو ذا مكينا خم يا خوينا زبل ذا باترول استي نيشي فيديو لمو نعارينا نملس راس دقل ورا نحنو او كفرين بر
مكاين كده مباركس كمز تريقوا ዝጸንሐኹም ይመስል ክብራት ርፍቷትን ተኸታተልትና ኣብ ሓራ መሬት ትግራይ ከምዚ እዩ ኣጋጢሙ ዒሉ ዘሎ ማለት እዩ ትማሊ እዚ ነገር እዚ ኣጋጢሙ ዘሎ ካብ ሓራ መሬት ሓደ ጽሑፋት ውን ዝተጻሕፉ ጽሑፋት ኣለዎ ማለት እዩ ጉጅለ ሕወሓት ዓፋር እንኳን ተወቂዕና ተደብዲብና ዘይበሉ ሕወሓት ግን ከምዚ ይብሉ ኣለዉ ኢሎም ንእሺ ና ምትቻት ነገር አንጸባሪቆም ኣለዎ ማለት እዩ ኤርፖርት አላባ ነጋ እንታይ ያጋጢሙ ኣብ መዕርፎ ነፈርቲ አላባ ነጋ ዝተኸሉ መሳርሕታት ድሕነቶም ንፍታሽ ዝዓለ መስራሕቲ ኮላቦሬሽን ካይድዩ ዝብል ሓደ ከም ምሕዳር ከተማ መቐለ ንዶት ዝተላእኸ ሓበሬታ እዩ ማለት እዩ ኣብዚ ተመልኪትና ድማ ብዘቢልና ድማ እስቲ እዞም ኮመንታቱን ክነንብቦም ኢና ማለት እዩ ቅድሚኡ ግን እዚ ናይ አሉላ አባ ነጋ ዓለም አቀፍ ኤርፖርት ማለት እዩ እንታዩ ከተማ ምሕዳር መቐለ መዕርፎ ነፈርቲ አላባ ነጋ መቐለ በብክልተ ዓመት ንዝካየድ ናይ ኮላቦሬሽን ስራሕቲ ማለት እውን ኣብ መዕርፎ ነፈርቲ አላባ ነጋን ከባቢውን ነፈርቲ እንተዓርፋን እንትለዓላን እቲ ከባቢ ዘለዎ ምቹውነት ንምፍላጥ ዓሊሙ ከም ዝሰርሕ ገሊጹ ይብል ሕዚ ድማ መቐጸልታ እቲ ኣብ ዝሓለፈ ሰንበት 18 መስከረም 2018 ዓመተ ምህረት ዘካይዶ ምንቅስቃስ ንዕለት 22 መስከረም 2018 ዓመተ ምህረት እውን ፍሉይ ምንቅስቃስ ነፈርቲ ማለት እውን ናይ ኮላቦሬሽን ስራሕቲ ስለ ዝካየድ ነባሪ ከተማ መቐለን ከባቢ ነዚ ፈሊጡ ክጸንሕን ከይጭነቕን ኣተሓሳሲብሎ ይብል እዚ ዘካይድ ዘሎ ስራሕቲ ኮላቦሬሽን እዋን ጸልማት አውሮፕላን ብቴክኖሎጂ ተደጊፋ ንክዓርፍ ዝኽእሉ ዝተኸሉ መሳርሕታት ድሕንነቶም ንምፍታሽ ዝዓለመ ኮይኑ በዚሒ ነፈርቲ ንምውሳኽ ዓበይቲ ነፈርቲ ንኽዓርፋ ከምኡውን ዓለም ለኻዊ ረቑሓ እቲ መዕርፎ ነፈርቲ ንምዕባይ ከም ዝሕግዝ ምምሕዳር ከተማ መቐለ ንድወት ኣብ ዝለኣኾ ሓበሬታ መላኺት ይብል ማለት እዩ ስለዚ እዚ ኤርፖርት ዓለም ለኻዊ ኤርፖርት እስካብ ዝኾነ ድረስ ድሕንነቱ ብለይቲ ይኹን ብቐትሪ ዓበይትና ንኣሽን ፕሌናት ንክዓርፋ እዞም ኣብኡ ተተኺሎም ዘለዉ መሳርሕታት ከመይ የለው ድሕንነቶም ብዝብል ኣብ ውሽጢ 2 ዓመት ኮላቦሬሽን ይካየድ እዩ ይብል ማለት እዩ ስለዚ ንሃቱ መቐጸልታ እዩ ብዕለት 18 መስከረም ተጀሚሩ ዝነበረ ኮላቦሬሽን ሕጂ ድማ መቐጸልቱ ንሃቱ ሎማዓንቲ ክካየድ እዩ ኢሎም ኣለዉ ማለት እዩ ስለዚ ህዝቢ መቐለ ኣብ እናሃለኻ ከይትዳናገጽ በዚሕ ኣየር ድምፂ ክትሰምዕ ስለትኽእል ከይትዳናገጽ ንዝብል ዝኣክል እዩ ማለት እዩ ስለዚ እዚ ሓበሬታ እዚ ጽቡቕ እዩ ካብ ብምብጋስ ድማ ሓደ ኮመንታት ኣለዉ እስቲ ነዞም ኮመንታት እውን ርኢ ክነብሎም ንእሺ ከም መዘናግዕን ከም መስሓቕን ከም ምኽርን ክኾኑና ማለት እዩ ሓደ ሓውና እንታይ ይብል መሲልኩም እዋይ ወርደት ነገር ከሪራ አይና ዳሕናን ምምሕዳር ከተማ መቐለ ሲያ ዓለም ለኸ መዕርፎ ነፈርቲ እንታይ ይምልከቶ ሻጥር ምዃኑ ድዩ መንገዲ ኣየር ኢትዮጵያ ከላበይ ምስ ኸደ እዩ ምምሕዳር ከተማ መቐለ ሓበሬታ ዘውፅእ ስለ መዕርፎ ነፈርቲ አላባ ነጋ ኢሉ ኣሎ ኣጆኹም ገዛ መራርሓ ዓፈንቲ እውን ሰለብሬት ክገብርዎ እዮም ዘን ቴክኖሎጂ ዊል ኤንድ ዘ ኤክስፔክትድ ዋር ይብል ሓደ ሓውና ድማ ብተወሳኺ ብመንግስቲ ኢትዮጵያ ዝምራሕ ትካል ብናይ መንግስቲ ሚድያ ኢና ንሓቅነቱ ንፈልጦ እንተንስኹም ከም ጨው ለቕለቕ ኣይትበሉ ክንደይ ፀገም ኣሎ እቲ ፀገም በቢክ ከባቢኡ እናወረርኹም ኣቃልሑ ሓደ ድማ እንታይ ይብል ቴዎድሮስ ወልደ ገብርኤል ዝበሃል ኮላቦሬሽን ድዩ ኦፕሬሽን ድዩ ኦፕሬሽን ኢሉ ኣሎ ማለት እዩ ክትሰርቁ ደሊኹም ድዩ ኢሉ ድማ ሓደ ዓውና ኣሎ ሓደ ድማ ህዝቢ ዘጨነቆ ን80 ዓመት ክድሕኑ ንወዲ 20 ንዓተጋደል ክበሃል ተሎ እዩ እምበር ንልምዓትን ቴክኖሎጂ ዝግበር ምንቅስቓስ ኣያጨንቐናን ይብል ብዛዕባ እቲ 2013 ኣልዒሎም ናብ ኣዲስ ኣበባ ዝወሰድዎ ዘመናዊ መሳርሒ ድሕንነት ክትፈልጡ ዶ ብሃማት ኢሎም መንገዲ ኣየር ኢትዮጵያ ኸ ናበይ ከይዱ እዩ ወይስ ንሻዕብያ ኢኹም ክተዘጋጅዎ ደሊኹም ይብል ፈራዕራዕ ተጀመረ ድማ ኢልካ ወይ በስማም ኮላቦሬሽን ደጊሞም ወይ እንግሊሽ ዜና ስርሑ
نايمن سلطانن حلافنتن ديو نورا ودنت አልተቻለም ካቤና በይ ሕጃው ዚስ ኑሮ ውድነት አልተቻለም ልብል ካቤና በዩ እዚ ዝወፀ ስለ አባ ነጋ ኤርፖርት እዩ ትጽሑፍ እዛ ሓምና ድማ ኑሮ ውድነት አልተቻለም ይሉ ከመ ካቤና በይ ያራኺቦ አይ ዶንት ኖ ብቻ ነመስግን ንዶት ይሉ ሓደ ሓምና ድማ ምስገና አቅሪብሎ ዓለም ትፈልጦ አንበር አይትፈልጠኩም ይልዎም ነው እዛ ዓለም ለኸ ትብል ግን ከመያ ይብል ሓደ ድማ ድዒ እስቲ ሙሉ ስለኻዮም ልሽ ጸኒሕም እዚኦምን ካልኦቱን አለው ነገር ግን ሁሉ ኮሜንት ተንበብና ትርጉም ዘለዎ ይኮነን ማለት እዩ ነገር ግን መምሕዳር ከተማ ማለት አይምልከተው መንገድ አየር ኢትዮጵያ ይኮን እንዲ ዘመሐድረው ልብሉን አለ ማለት እዩ ወብትክክል መንገዲ አየር ኢትዮጵያ ይዘመሐድረው ከም መምሕዳር መጠን በፌደራሊዝም ማሐደር ነገር ግን እዚ ናውሽጣዊ ስራሕቲ ስካብ ዝኾነ ድረስ ኣብ ሓደ ከተማውን ናይ ምንቅስቃስ በዝሒ አየር ተለዋ ህዝቢ ከይዳና ገጽ ተባሂሉ ከም ምሕዳር ሓላፍነት ካብ ዘለዎ ድረስ ዝተዛረቡ ይመስለኒ ማለት እዩ ክብራ ተኸታተልትና ስለዚ እተን ሓደ መስሐቅ ዝኾነ ኮሜንታት ክንስሐቃለን እተን ሓደ ምኽርድየን ሕቶ ዝኾነ ድማ ክንሕዘን ማለት እዩ በኸምዚ መልክዕ ምሕዳር ከተማ መቐለ ድማ ለማዓንቲ خمزي الكومنت كتصحفوا لهم سيلو مالتي امباركس كبرات تخاتلتلنا نلمو عنتي زبلنا يوم زعباتات زي ميመስል نيروم قدم موصاهم جن لايك شير كومنت بعبيد ما سبسكرايب يترسعوكم